Destiny Church. ኢየሱስ ጎይታ እዩ። ከመይ ጸኒሕኩም? ክብሪ ንእግዚኣብሔር ይኹን። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድስኻ። ኣሜን። ነዚ ዝሓለፈ 17 ዓመታት ጴንኤል ቤተ ክርስቲያን ኣብዚ ከተማ እዚ ተተኺላ ከተገልግል፣ ነቲ ናይ ሰማይ ሓሳብ፣ ነቲ ናይ ሰማይ ምኽሪ ድማ ክትፍጽም፣ ናይ ወንጌል ተልእኾ ከተካይድ እግዚኣብሔር ስለ ዝደገፈኩም፣ ስለ ዝረዳእኩም፣ እንደገና ሕጂ እውን በቃ ማለት ኣይ ሎሚ እዚ ቅነ እዚ ናይ ከምኡ ቅነ ስለ ዝኾነ፣ ኮንግራጁሌሽን፣ እንኳዕ ሓጎሰኩም፣ እንኳዕ ሓጎሰኩም፣ እንኳዕ ሓጎሰና። ሃሌሉያ። ብፍላይ ነዊሕ ዓመታት ኣብዚ ቤተ ክርስቲያን እዚ ህይወቶም ብምውፋይ፣ ንእስነቶም፣ ዕድሚኦም፣ ህይወቶም፣ ሓዳሮም፣ ናብርኦም፣ ቤተሰቦም ብምውፋይ ንነዊሕ ዘመን ዘገልገሉና ኣዚና ነኽብሮም ንፈትዎም ኣሕዋትና ፓስተር ሙሴ ኤንሳሌም፣ ፓስተር በረኸት ፌፑ፣ ፓስተር ሰሌ ሰላም፣ ፓስተር ቴዲ ምስ በዓልቲ ቤቱ፣ እቶም ካልኦት ኣገልገልቲ ኩልኻትኩም ብድሕሪት ዝመጻኹም ኩልኻትኩም፣ ፓስተር ዮናስ፣ ፓስተር ቢንያም፣ ኣብ ዘለዉ ካልኦት ኣገልገልቲ እውን ኣለኹም፣ ዲያቆናት፣ ኣሸርስ፣ መዛሙራን፣ ነዊሕ ዓመታት ዘገልገልኩም ኣብዚ ቦታ እዚ ኣለኹም እሞ ደስ ይበልኩም። ንዚኦም ኩሎም ድማ እንቋዕ ሓጎሰኩም፣ ኮንግራጁሌሽን ድማ ንበሎም። ፕሬዝ ጋድ። ክብሪ ንእግዚኣብሔር ይኹን። ዘመንና ኣብ ቤቱ ይወዳእ። ኣሜን ዶ? ዘመንና ኣበይ ይወዳእ? ኣብ ቤቱ ይወዳእ። ክብሪ ንእግዚኣብሔር ይኹን። ንእግዚኣብሔር ምግልጋል ዓቢ ዕጫ እዩ። ዓቢ ትዕድልቲ እዩ። ሰባት ኣብ ተተዋህቦም ዘመንን ዓመታትን ንዝተፈላለየ ነገር ኣገልጊሎም ኣብዚ ምድሪ እዚ ክሓልፉ ይኽእሉ እዮም። መጽሓፍ ቅዱስ ክዛረብ ከሎ ዳዊት ብዘመኑ ንፍቓድ ኣምላኽ ምስ ኣገልገለ ዓረፈ፣ ናብ ኣቦታቱ ድማ ተጸንበረ ይብል። ብዘመኑ ንሓሳብ እግዚኣብሔር፣ ንፍቓድ እግዚኣብሔር፣ ንዕላማ እግዚኣብሔር ምስ ኣገልገለ፣ ኣብቲ እግዚኣብሔር ዝሃበካ ዓመታትን ዘመናትን ንናይ እግዚኣብሔር ሓሳብን ፍቓድን ኣገልጊልካ ምሕላፍ ካብዚ ዝዓቢ ክብሪ የለን። በቃ በሊዕና ሰቲና ንሕና መቸም ኣይንመውትን ኢና። በሊዕና ሰቲና ኣይንመውትን ኢና። ብከምዚ ዓመተ ምህረት ተወሊዱ፣ በሊዑ፣ ሰትዩ፣ ተመሪዑ፣ ወሊዱ፣ ብከምዚ ዓመተ ምህረት ድማ መይቱ ዝብል ኔቨር ኣብ መቓብርና ኣይጸሓፍን። ታሪኽ ዘለኒ ወለዶ እየ በላታ። ሃሌሉያ። በሊዕና ሰቲና ፍጹም ፍጹም ኣይንመውትን ኢና። ኣብቲ እግዚኣብሔር ዝሃበና ዘመንን ዓመታትን ግን ንሓሳቡ ኣገልጊልና ክንሓልፍ ኢና። ክብሪ ንእግዚኣብሔር ይኹን። ንዚ ስለ ዘብቅዓኩም እግዚኣብሔር ሽሙ ይባረኽ። ሃሌሉያ። ከም እግዚኣብሔር ዝበለ ማንም የለን። ስለዛ ቤተ ክርስቲያን ካብ ትትከሎ እዋን ኣትሒዛ ብዙሓት ሰባት ኣብዚ ድሒኖም እዮም። መሰኻኽር ኢና ንሕና ኣይኮነ? ብዙሓት ሰባት ንጎይታ ፈሊጦም፣ ብዙሓት ሰባት ተማሂሮም ተጠሚቖም እዮም። ብዙሓት ሰባት ተጸናኒዖም እዮም። ብዙሓት ሰባት ናብ ኣገልግሎት በጺሖም እዮም። ብዙሓት ሰባት ድማ ተባራቲዖም እዮም። ናይ ብዙሓት ሰባት ድማ መጽለሊ፣ መጽለሊ ከዓ ገይርዋ ኣሎ። ንዝመጹ ድማ ተጽልል ኣላ። ኣብዚ ጠጠው ኣይብልኒ፣ ክትቅጽሉ ኢኹም። ክብሪ ንእግዚኣብሔር። ኣሜን ዶ? እናዓበና ክንከይድ ኢና። ኣሜን። ቤት ዳዊት ድማ እናበርትዐት ከደት እዩ ዝብል። ኣሜን። ቤት ዳዊት እንታይ እንዳበለት? እናበርትዐት ከደት። እቲ ንኣምላኹ ዝፈልጥ ህዝቢ ክብርትዕን ክገብርን እዩ ዝብል። ክብሪ ንእግዚኣብሔር ይኹን። ኣሜን ዶ? ገና እዚ ከምቲ ባል ዝበልኩኹም ቁርሲ እዩ። ምሳሕ ተዳልዩ እዩ ዘሎ። ዝዓበየ ነገር ኣብ ቅድሜና እዩ ዘሎ። ክብሪ ንእግዚኣብሔር ይኹን። ኣሜን ዶ? ዝዓበየ ነገር ኣደባባያት እዛ ከተማ ገና ክትወርስዎ ኢኹም። ክብሪ ንእግዚኣብሔር ይኹን። ኣሜን ዶ? ዘይተገዝአ ነገር ክግዛእ እዩ። እግዚኣብሔር ናይ ብዙሓት ሞዴል፣ ናይ ብዙሓት ኣርኣያ ገይሩ ደው ከብለኩም እዩ። ናይ ብዙሓት ወለዶ መሰረት ከተቕውሙ ኢኹም። ክብሪ ንእግዚኣብሔር። እቲ ብኣኹም ዝጀመሮ ብኣኹም እዩ ዝውድኦ። ኣእዳው ዘሩባቤል ነዛ ቤት እዚኣ ሰሪተና እየን ምስ በለ፣ ኣእዳው ድማ ክዛዝማ እየን ኢሉ። ኣሜን ዶ? እግዚኣብሔር ሰብ ኣይልውጥን እዩ። ብኣኻ ዝጀመሮ ብኣኻ እዩ ዝውድኦ። ክብሪ ንእግዚኣብሔር ይኹን። ስለዚ ኣብ ሓሳቡ ደው ክንብል ይግብኣና እዩ። እግዚኣብሔር ስለ ዝገበረ ድማ ሽሙ ካብ ዘለኣለም ንዘለኣለም ብሩኽ ይኹን። ክብሪ ንኣምላኽ። ቃል እግዚኣብሔር ኣንቢብና ናብ መልእኽተይ ክኸይድ እየ። መጽሓፍ ቅዱስ ዝሓዝኩም መዝሙር ዳዊት ምዕራፍ 27 ካብ ቁጽሪ 4 ክሳብ ቁጽሪ 5 ዘሎ ከነንብቦ ኢና። መዝሙር ዳዊት ምዕራፍ 27 ካብ ቁጽሪ 4 ክሳብ ቁጽሪ 5 ከምዚ ይብል። ደው ኢልና ቃሉ ከነንብብ ኢና። ብመዓልቲ ጸበባ ኣብ ዳሱ ክሓብኣኒ፣ ኣብ ውሻጠ ድንኳኑ ክኽውለኒ፣ ኣብ ከውሑ ልዕል ከብለኒ እሞ ንእግዚኣብሔር ሓንቲ ነገር ለሚነዮ፣ ውቃቤ እግዚኣብሔር ንምርኣይ፣ መቕደሱ እውን ንምምርማርሲ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ቅዱስ ናይ ዘለኣለም እግዚኣብሔር ነመስግነካ ኣለና። ብናይ ዘለኣለም ጽዋዓ ስለ ዝጸዋዕካና፣ ብገመድ ምሕረት ስለ ዝሰሓብካና፣ በቲ ኣብ መስቀል ዝፈሰሰ ደም ወድኻ የሱስ ክርስቶስ ስለ ዝሓጸብካና፣ ስለ ዝቐደስካና፣ ስለ ዘዝተካና፣ ስለ ዘድሓንካና፣ ውሉድካ ስለ ዝገበርካና ነመስግነካ ኣለና። ሽምካ ብሩኽ ይኹን። ኣብ ዝሃብካና ዓመታትን ዘመንን ንዓኻ ከነገልግል ድማ እግዚኣብሔር ስለ ዝሸምካና፣ ተልእኾ ስለ ዝሃብካና ከኣ እግዚኣብሔር ክብሪ ንበካ ኣለና። ቃልካ ናባና ለኣኮ፣ ቃሉ ናብ ያዕቆብ ለኣኸ፣ እዚ ድማ ኣብ እስራኤል ወደቐ ተባሂሉ ከም ተጻሕፈ፣ ቃልካ እግዚኣብሔር ናባና ይለኣኽ። ኩሉ ክብሪ ንዓኻ ንበካ ኣለና፣ ኣብ ስም የሱስ። ኣሜን፣ ኣሜን። ክብሪ ንጌታ ይኹን። ሎሚ ድማ እቲ ትማሊ ጀመርናዮ፣ ኣብቲ ቀዳማይ እብረ፣ ሎሚ እውን ዝረኣናዮ ካብኡ ቀጺልና ኢና መልእኽትና ክንርኢ። ትማሊ ዝነበርኩም ሰባት፣ ንምንታይ ኣብ ግዳም ደው ትብል? ቤት ኣዳልየልካ ኣለኹ፣ ነግማልካ ኸኣ ሰፈር እሞ፣ እቶ፣ እቶ እስከ በሉ፣ እቶ በሎ ይብል። ክብሪ ንእግዚኣብሔር ይኹን። ስለዚ ሎሚ ናብቲ እግዚኣብሔር ዝረኣየሉ ሰፈር ዝኣቱ ሰብ ኣሎ ማለት። ኣሜን ዶ? ንዑ ቀጺልና፣ ግዜ ስለ ዘየለ፣ ትማሊ ዘይነበርኩም እቲ ቪድዮ ስምዕዎ፣ ኣነ ካብኡ ቀጺለ ክኸይድ እየ። ኣብ ዘንበብናዮ ክፍሊ ጽሑፍ ግን ዳዊት ዝጸለዮ ጸሎት እዩ። ዳዊት ክጽሊ ከሎ፣ ብመዓልቲ ጸበባ ኣብ ዳሱ ክሓብኣኒ ኢሉ። ዋው! ብመዓልቲ እንታይ? ብመዓልቲ ጸበባ ኣብ ዳሱ ክሓብኣኒ እዩ። ማለት መዓልቲ ጸበባ ዝበሃል ግዜ ኣሎ። መቸም ሰብ ኣብ ምድሪ ክነብር ከሎ ዘመናት ይፈራረቑ እዮም። ስለዚ ካብ ቁጽጽር ሰብ ዝሓለፈን ዝወፀን ነገራት ናብ ምድሪ ክመጽእ ባህርያዊ እዩ። ነቲ ዝመጽእ ነገር ጠጠው ከተብሎ ኣይትኽእልን ኢኻ። እንተኾነ ግን ብመዓልቲ ጸበባ ኢሉ፣ በቲ ናይ ጸበባ እዋንን ግዜንሲ ኣነ ኣብ ዳሱ ክሓብኣኒ ኢሉ። ማለት ጸልማት ክመጽእ ከሎ ኣይረኽበንን እዩ ንዓይ ኢሉ። ጥፍኣት ክመጽእ ከሎ ኣይረኽበንን እዩ ንዓይ። ሞት ክመጽእ ከሎ ኣብ ቤተይ ኣይበጽሕን እዩ። ንምንታይ? እግዚኣብሔር ኢሉ ኣብ ዳሱ ክሓብኣኒ። እግዚኣብሔር ኣብ ዳሱ ይሕብኣኹም። ሃሌሉያ። ብዛዕባ ዝመጽእ ነገር ክትጭነቑ የብልኩምን። ንምንታይ? ዋላ ተተጨነኩም ጠጠው ከተብልዎ ኣይትኽእሉን ኢኹም። ዋላ ተጨኒኩም ጠጠው ከተብልዎ ኣይትኽእሉን ኢኹም። ስለዚ ኢየሱስ እንታይ ኢሉ? ሰብ ተጨኒቑ ሓንቲ ጸጉሪ ርእሱ እኳ ከጻዕዱ ኣይክእልን እዩ፣ ወይ ድማ ኣብ ቁመቱ ሓንቲ ስድሪ ክውስኽ ኣይክእል። ተምጾ ነገር የለን። ተጨኒካ ምንም ተምጾ ነገር የለን። ምንም ተምጾ ነገር የለን። እንታይ ደኣ? እቲ ዝመጽእ ክመጽእ እዩ፣ ግን ሰፈርካ፣ ቦታኻ ኣበይ ከም ዝኾነ ኢኻ ክትፈልጥ ዘለካ። ትማሊ ኢለ ኣለኹ፣ ግዳም ሓደር ተኾንካ፣ ኣብ ግዳም ትውዕል ተኾንካ፣ ኣብ ግዳም ትነብር ተኾንካ፣ ኣብ ግዳም ትንቀሳቐስ ተኾንካ፣ ናይ ዝመጸ ነገር ኩሉ ግዳይ ኢኻ ትኸውን። ዝናብ ተመጽዩ ኣብ ዝባንካ እዩ፣ ጸሓይ ተመጽዩ ኣብ ርእስኻ እዩ። ቁሪ ተመጺኡ፣ ውርጪ ተመጺኡ፣ ዘዝመጸ ሕብሩን መልክዑን ዝለወጠ ነገር ናባኻ እዩ ዝመጽእ። ኣብ ቤት ዝኣተወ፣ ኣብ ቤት ዘጽለለ ግና ሓደ ነገር እኳ ኣይረኽቦን እዩ። ስለዚ ረኣዩ፣ ሰባት ጸገሞም እንታይ እንድሕር ኢልና፣ በቲ ንሶም ክቋጻጸርዎ ዘይክእሉ ኣብ ምድሪ ዝመጽእ ዝተፈላለየ ዓይነት ለውጥታት ብኦም ዝጭነቑ። ግን እቲ መፍትሒ እንታይ እዩ? ዳዊት ብዛዕባኡ ኣይተጨነቐን። መዓልቲ ጸበባ ከም ዘሎ ይፈልጥ እየ፣ ኣነ ድማ ጠጠው ከብሎ ኣይክእልን እየ። እንተኾነ ግን ኢሉ፣ ብመዓልቲ ጸበባ ኣብ ዳሱ ክሓብኣኒ እዩ። ኣሜን። ኣብ ዳሱ። ስለዚ ጸበባ ቤተይ ሓሊፍዎ ክኸይድ። እቲ ቀዛፊ መልኣኽ እኮ ናይ ደቂ እስራኤል ኣባይቲ ሓሊፍዎ ይኸይዱ። ካብ ደም እቲ ገንሸል ዝተላዕለ ንኣባይቶም እንታይ ገይርዎ እዩ ዝብል? ሓሊፍዎ ይብል። ራይ፣ ራይ፣ ንኣባይቶም መጺኡ እኮ፣ ኣብታ ከተማ ዝመጽእ ነገር መጺኡ፣ ኣብቲ ምድሪ ዝመጽእ ነገር እኮ መጺኡ፣ ግን ንኣባይቶም ሓሊፉ። እግዚኣብሔር ድማ ሓደ ነገር እዩ ኣጠንቂቕዎም፣ ሓደ ነገር እዩ ጠንቂቕዎም። ኣነ ሓላፍነት ዝወስደልኩም ኣብ ውሽጢ ቤት ተኣቲኹም ጥራይ ኢኹም ኢልዎም። ኣብ ግዳም ዝጸንሕ ሓላፍነት ባዕሉ እዩ ዝወስድ ኢልዎም፣ ነጊርዎም እዩ፣ ነጊርዎም። ኣብ ግዳም ዝጸንሕ ባዕሉ ሓላፍነት ክወስድ እዩ። እስራኤል ሰፈሩ ኣብ ቤት ኢልዎም፣ ኣብ ድንኳን እዩ። ስለዚ ናብታ ምድሪ ዝመጽእ ዘበለ ነገር ክመጽእ ከሎ ኣብ ውሽጢ እተዉ፣ ኣብ ድንኳንኩም ደም እቲ ገንሸል ግበሩ፣ ሓሊፉኩም ክኸይድ እዩ። ሃሌሉያ! ኣሜን ዶ? ሓሊፉኩም ክኸይድ እዩ። Don't worry። ኣይትፍራሕ፣ ህዝቢ እግዚኣብሔር ኢኻ። ብመዓልቲ ጸበባ ኣብ ዳሱ ክሓብኣኒ ምስ በለ፣ ኣብ ውሻጤ ድንኳኑ ክኽውለኒ። My God, my God። እግዚኣብሔር ኣብ ውሻጠ ድንኳኑ ተእቲካ መን እዩ እስከ ዝረኽበካ? ሃገር ብሃገሩ ደልዩ ኣይረኽበካን እግዚኣብሔር ተሰዊርካ። ኣብታ ሃገር ኣሎ ዝበሃል ናይ ሰኩሪቲ ዓይነት፣ CIA ድዩ፣ FBI ድዩ፣ ዋላ ኣንደርካቨር ድዩ፣ ድላይኩም በልዎ፣ እግዚኣብሔር እንድሕር ሰዊርካ ማንም ኣይረኽበካ። ኣብ መጽሓፍ ቅዱስ እግዚኣብሔር ዝሰወሮ ሰብ ነይሩ፣ ኤልያስ ዝበሃል። ኣክዓብ ንኤልያስ ክረክብ ዘይኳዓቶ ጉድጓድ የለን። ኣብታ ሃገር እኮ ዘሎ ዘይፈሓሮ ጉድጓድ የለን። ብሃገር ደረጃ ድለይዎ፣ ኤልያስ ዝበሃል ሰብኣይ ደሊኹም ኣምጹለይ ኢሉ ንዘይኣዘዞ ሰራዊት የለን። መጽሓፍ ቅዱስ ክነግረና ከሎ እግዚኣብሔር ሰዊርዎ እዩ እሞ ኣይረኸቦን እዩ። እግዚኣብሔር እንታይ ገይሩ? ዝመጸ ይምጻእ ጥፍኣት፣ እግዚኣብሔር እንድሕር ሰዊርካ፣ ኣብ ውሻጡ፣ ኣብ ድንኳኑ እንድሕር ይእቲካ ኣይረኽበካን እዩ። እንታይ እዩ ዝመጽእ ናባይ? እንታይ ክዓልም ናባይ ኢልኩምሲ ክትፈርሑ ኣይግባኣኩምን እዩ። ቦታኹም ኣታ ናይ እግዚኣብሔር ብሩኽ፣ ንምንታይ ኣብ ግዳም ደው ትብል? ቤት ኣዳልየልካ ኣለኹ፣ ነግማልካ ኸኣ ሰፈር፣ እቶ በሎ። በቃ ሰፈር ጥራይ ኢኻ ክትቅይር ዘለካ። ቦታኻ፣ ቦታኻ፣ ቦታኻ ኣበይ ምዃኑ፣ በቃ ቦታኻ ኣበይ ምዃኑ እንድሕር ፈሊጥካ፣ እሱ እዩ እቲ መፍትሒ። ዳዊት ከምዚ ኢሉ ጸልዩ፣ ንእግዚኣብሔር ሓንቲ ነገር ለሚነዮ፣ ውቃቤ እግዚኣብሔር ንምርኣይ፣ መቕደሱ ንምምርማር፣ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ናይ ዳዊት ናይ ህይወቱ ዘመን ጸሎት እንታይ ነይሩ ተልኩም? ጸሎቱ ሓንቲ እያ ነይራ። 10 ጸሎት ኣይነበሮን። ናይ ጸሎት ኣጀንድኡ ሓንቲ ኣርእስቲ ጸሎት፣ ኣብ ህይወት ዘመኑ ኩሉ ዳዊት ዝጸለያ ጸሎት ሓንቲ ጸሎት እዩ ጸልዩ። እንታይ ኢሉ? ንእግዚኣብሔር ሓንቲ ነገር ለሚነዮ። ክልተ፣ ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ፣ ሸውዓተ ለሚነዮ ኣይበል። ሓንቲ ነገር፣ ሓንቲ ነገር። ዋና፣ ገሊኦም ሰባት እኮ ዋና እዮም ዝረኽቡ፣ ገርመኩም። ነቲ ኣገዳሲ ዝረኽቡ ሰባት ኣለዉ። ኢየሱስ ብዛዕባ ሓንቲ ሰበይቲ ከምኡ ኢሉ ኣሎ ኣይኮነን? ማርያም ትበሃል ሰበይቲ፣ እወ፣ ኣብ ቢታንያ ምስ ከደ ማርታ ነው ነጀው ክትብል ከላ ዘጨንቕ ነገር መጺዋ ሪኹም። መዓት ዘጨንቕ ነገር እዩ እኮ ዘሎ። ማርያም ግዳ ኣብ ትሕቲ የሱስ ክርስቶስ ኮፍ ኢላ፣ እዚ ኦፖርቹኒቲ እዚ የሱስ ዝኣክል ገዛ ይመጽእ ከምልጠኒ፣ ዝተረፈ ዘይተርፍ እያ እኮ ኢላ። ዝተረፈ ዘይተርፍ ኣይትረኽቦን ኢኻ። ትዕድል እኮ የሱስ ዝኣክል መጺኡሲ ኣበይ ይርከብ እዚ ኦፖርቹኒቲ እዚ? ሓንሳእ እንድሕር ኣምሊጥካሲ ዘመን ህይወትካ ኩሉ ከይትረኽቦ ትኽእል ኢኻ። ስለዚ ዝገደፈት ገዲፋ ኮፍ፣ እቲ ሓላፍነት ጠፊእዋ ኣይኮነን። የሱስ ዝኣክል ዓቢ ጋሻ መጺካ ቀሊል ኣይኮን። ግን ኮፍ የሱስ እንታይ ኢሉ? እቲ ዘድሊ ሓደ ነገር እዩ። ዋው! እቲ ዘድሊ ሓደ ነገር እዩ። ማርያም ድማ ካብኣ ዘይውሰድ ግደ እንታይ ገይራ ኣላ? ሓርያ ኣላ። እስከ በል። ኣታ ገሊኣቶም ቀንዲ ነገር ዘንጭዑ ሰባት ኣለዉ። ቀንዲ ነገር ዝሕዙ፣ ቀንዲ ነገር ዝረኽቡ፣ ዘድሊ ነገር። ዳዊት ንእግዚኣብሔር ኢሉ ሓንቲ ነገር ለሚነ ማለት ዋና እዚኣ ተረኺባ ኢሉ፣ በቃ ካልእ ተወሳኺ ኢሉ፣ በቃ ተወሳኺ ካልእ ምንም ኣይኮነን ኢሉ። እዚኣ ነገር እዚኣ እንድሕር ረኺበያ ኢሉ፣ እዚኣ ነገር እዚኣ እንድሕር ሒዘያ። ጉይ ካብ ምውዓልሲ ክሳድ ምሓዝ ዝበሃል። ጉይ ካብ ምውዓል ዋና ነገር ትሕዝ። ዋና ነገር ዝሓዙ ሃገር እዮም ዘነቃንቑ። ክትሕዝ ከለኻ ዋና ነገር ሓዝ። ሲምሶን ኣብቲ ኣዳራሽ ፍልስጤማውያን ኩሎም ከላግጹሉ ኢሎም ምስ ጸውዕዎ፣ ሓደ ንእሽተይ ቆልዓ ነቲ ጃያንት ዝበሃል ናይ እስራኤል ዘይቲ ዝፈሰሶ፣ ንፍልስጤማውያን ዝተበቀለ፣ ሕጂ ግን ኣብ ኢድ ጸላኢ ኣትዩ መጻወቲ ኮይኑ ሓደ ንእሽተይ ቆልዓ እናመርሖ እዩ ዝብል። ብሰንሰለት ተኣሲሩ ሓደ ንእሽተይ ቆልዓ እናመርሖ ኩሎም ክስሕቁን ከላግጹሉን ኣዳራሽ መሳፍንቲ፣ ነገስታት ኣለዉ ዝበሃሉ ዕዱማት ሸማምንቲ ናይ ፍልስጤም ኣብ ዝመልእሉ ኣዳራሽ ብሓደ ንእሽተይ ቆልዓ እናተመርሐ ኣትዩ። ሲምሶን ከምዚ ኢልዎ ነቲ ቆልዓ፣ ናብቲ ናይቲ ቤት ዓንዲ ዘለዎ ውሰደኒ ኢልዎ። ናይቲ ቤት ዓንዲ ሓደ ነገር እዩ፣ ዋና ነገር እዩ። ዋና ነገር እዩ። ንብምልኡ እቲ ኣዳራሽ ዝሓዘ ዓንዲ እዩ። ስለዚ ናብኡ ውሰደኒ ኢልዎ፣ ናብኡ ውሰደኒ ኢልዎ። ምስ ሓዞ እንታይ ገይሩ መሲልኩም? ነቲ ዓንዲ ኣነቓነቖ ይበል። ክብሪ ንእግዚኣብሔር ይኹን። ናይዛ ከተማ እዚኣ ዓንዲ ክትሕዘኩም እግዚኣብሔር። ዘይንቕነቕ ዝመስለኩም ነገር ክትንቕንቕዎ ኢኹም፣ ክትንቕንቕዎ ኢኹም፣ ክትንቕንቕዎ ኢኹም። መጽሓፍ ቅዱስ ክዛረብ ከሎ ከምዚ ኢልና፣ ሲምሶን ብህይወቱ ከሎ ዘይቀተሎም ብሞቱ ዝቐተሎም ይበዝሑ ኢሉ። ብሞቱ ንምንታይ ኢልኩም? ብሞቱ ነገስታት እዮም ነይሮም። ዋናታት፣ ርእስታት ዝበሃሉ፣ ሓለቓታት ዝበሃሉ፣ ዋናታት ዝበሃሉ እዮም ነቲ ኣዳራሽ መሊኦሞ ነይሮም። ነቶም ኩሎም ዋናታት ብሓደ መነቐናቕ በቃ ጣዕ ኣቢሉ። ሃሌሉያ፣ ሃሌሉያ። ንእግዚኣብሔር ሓንቲ ነገር ለሚነ ማለት ዋና ነገር ኢኻ። ስቕ ኢልካ ኣይኮንካን ትኹብልል፣ ስቕ ኢልካ ኣይኮንካን ብዙሕ ነገር ትባንን ትደሊ። ዋና ነገር ሓደ ነገር ኢኻ ትሕዝ። ዳዊት እዚ ስለ ዝተረድአ እዩ ንእግዚኣብሔር ሓንቲ ነገር ለሚነዮ፣ ውቃቤ እግዚኣብሔር ንምርኣይ፣ መቕደሱ ንምምርማር፣ ጽባኺኡ፣ ክብሩ፣ ህላውነቱ፣ ማእዝኡ፣ ሽትኡ። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ኣሜን ዶ? ደሊ ደሊ ኢሉ መጽሓፍ ቅዱስ ክዛረብ ከሎ ከምዚ ኢሉ፣ ንንጉስ ብጽባቒኡ፣ የዕንትኻ ንንጉስ ብጽባቒኡ ክርእዩ እየ። ርሒብ ሰፊሕ ሃገር ከኣ ክትወርስ ኢኻ እዩ ዝብል። ራእይ ርሒብ ሰፊሕ ሃገር ዝወርሱ ንንጉስ ዝረኣዩ ሰባት፣ ንንጉስ ዝረኣዩ፣ ንንጉስ ዝረኣዩ። በታ ንጉስ ኦዝያ ዝመተላ ዓመት ኢሉ ኢሳያስ፣ ኣነ ንእግዚኣብሔር ኣብ በሪኽን ልዕል ዝበለ ዝፋን ተቐሚጡ ከሎ ረኣኽዎ፣ ዘፈራት ልብሱ ድማ ነቲ መቕደስ መሊእዎ ነበረ ይብል። ማይ ጋድ፣ ማይ ጋድ፣ ማይ ጋድ። ራእይ ዘፈራት ልብሱ እዚ ሓደ ምርኣይ እኮ ንህይወት ለውጥዎ። በቃ በታ ንጉስ ኦዝያ ዝመተላ ዓመት ኣነ ንእግዚኣብሔር ኣብ በሪኽን ልዕል ዝበለ ዝፋን ተቐሚጡ ከሎ ረአኽዎ። ዘፈራት ልብሱ ድማ ነቲ መቕደስ መሊእዎ ነበረ። ሱራፌል ድማ ቅዱስ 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 እግዚኣብሔር ጎይታ ሰራዊት፣ ኩላ ምድሪ ብኽብሩ እንታይ ኮይና ኣላ? መሊኣ ኣላ ኢሎም ክዝምሩ ከለዉ ሰሚዕዎም። ብድምፂ እቶም መላእኽቲ ድማ መሰረት እቲ ቤት ኣንደቕደቐ ይብል። ኣንደቕደቐ። ዳዊት እዚ እዩ ተመንዩ፣ ንእግዚኣብሔር ሓንቲ ነገር ለሚነዮ፣ ውቃቤ እግዚኣብሔር፣ መልክዕ እግዚኣብሔር፣ ጽባቐ እግዚኣብሔር፣ ክብሪ እግዚኣብሔር ክርኢ ደልየ ኣለኹ። መቕደሱ ንምምርማር ከኣ ኢሉ፣ ምሉእ ዕድመይ ኣብ ቤት እግዚኣብሔር ክነብር ደልየ ኣለኹ። ዘመንኩም ኣብ ቤቱ ይወዳእ። ኣብ ቤቱ ክብሩ እናረኣኹም፣ ስልጣኑ እናረኣኹም፣ ዕብየቱ እናረኣኹም፣ ተኣምራቱ እናረኣኹም፣ በቃ ምስኡ ዝነብር ሰብ ዘይውዳእ ምስክርነት እዩ ዘለዎ። ክብሪ ንእግዚኣብሔር። ቅልጽሙ እናረኣየ፣ ዕብየቱ እናረኣየ፣ ሓይሉ እናረኣየ እዩ ዝነብር። ናይ ዳዊት ድንኳን ማለት ኣብ ብሉይ ኪዳን ክልተ ዓበይቲ ድንኳናት ነይረን። እታ ሓንቲ ናይ ሙሴ ድንኳን እያ፣ ትማሊ ነጊረኩም ነይረ። እታ ካልኣይቲ ናይ ዳዊት ድንኳን እያ። ናይ ዳዊት ድንኳን ማለት ዳዊት ኣብ የሩሳሌም ዝተኸሎ ድንኳን እዩ። የሩሳሌም ክትኣትዉ ከለኹም ሲቲ ኦፍ ዴቪድ ዝብል ተጻሕፈሉ። ከተማ ዳዊት ዝብል ዝተጻሕፈ ኣሎ። ራእዩ ዳዊት ድንኳን ተኺሉ ነይሩ ይብለና። ኣበይ? ኣብ የሩሳሌም። ዳዊት ብዝነገሰሉ እዋንን ግዜን ንልዕሊ 40 ዓመት 24 ሰዓት 7 መዓልቲ ኣብ ድንኳን ዳዊት ወርሽፕ ነይሩ፣ ኣምልኾ ነይሩ ዘየቋርጽ 24 ሰዓት 7 መዓልቲ ንልዕሊ 40 ዓመት ኣብ ድንኳን ዳዊት እንታይ ነይሩ መሲልኩም? ዘየቋርጽ ኣምልኾ። ስለዚ በብታርኦም በብግዜኦም ብለይቲ ዝዝምሩ፣ ብቐትሪ ዝዝምሩ፣ በብሽፍቶም ዝዝምሩ እናተለዋወጡ 4000 ሙዚቀኛታት ነይሮም። 4000። እንታይ ከማኡ ትጸውዖም መሲልካ? እዚኣቶም 24 ሰዓት ስለ ዝነበረ እዩ እቲ ወርሽፕ። ዘየቋርጽ ኣምልኾ፣ ዘየቋርጽ ማህሌት ስለ ዝነበረ እዩ። ንያህዌ የመስግንዎ ነይሮም። ምሕረቱ ንዘለዓለም ይነብር እዩ እሞ ንእግዚኣብሔር ኣመስግንዎ ይብሉ ነይሮም። ሃሌሉያ! እቲ ንእስራኤል ዝተበጀወ ኣምላኽ ኣመስግንዎ ይብሉ ነይሮም። ኣታ ኣብ ማህሌት እስራኤል እትነብር እግዚኣብሔር ንስኻ ቅዱስ ኢኻ ይብሉ ነይሮም። ኣቱም ብለይቲ ኣብ ቤት እግዚኣብሔር እትቖሙ ኣእዳውኩም ኣልዕሉ ንእግዚኣብሔር ድማ ኣመስግንዎ ይብሉ ነይሮም። ናይ ለይቲ ሽፍት እዮም እዚኦም ርኢኹም። ኣቱም ብለይቲ ኣብ ቤት እግዚኣብሔር እትቖሙ ኣእዳውኩም ኣልዕሉ ንእግዚኣብሔር ድማ እንታይ ግበርዎ? ኣመስግንዎ ይብሉ ነይሮም። ስለዚ እዩ ዳዊት ኣብ ቤተ መንግስቲ ኮይኑ ስልጣን ሒዙ፣ ዝፋን ሒዙ፣ ዘውዲ ሒዙ፣ ሓይሊ ሒዙ፣ ሰራዊት ሒዙ፣ ሃፍቲ ሒዙ፣ ማሕደራትካ ክንደይ ደስ የብላ፣ ነፍሰይ ንኣጸድ እግዚኣብሔር ትናፍቖ ኣላ፣ ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ ኢሉ። ጽምኣቱ፣ ናፍቖቱ፣ ሃረርቱ ኣብቲ ደበና ዘለዎ ቦታ እዩ። ኣብቲ ዝተገልጸ ፕረዘንስ ዘለዎ ቦታ እዩ። ኣብቲ ድምፂ ዘለዎ መላእኽቲ ዝንቀሳቐስሉ ቦታ፣ ናይ እግዚኣብሔር መዓዛ፣ ናይ እግዚኣብሔር ሽታ ዘለዎ። ሃሌሉያ። ዝሓለፈ እዋን ኣብ ሓደ ቦታ እናገልገልኩ ከለኹ ሓንቲ ኣደ ከምዚ ኢላትኒ፣ ሰብክ ከለኻ ኢላትኒ፣ ጨንየዮ ዘይፈልጥ ሽታ መፂኒ ኢላ። ሽታ መፂኒ፣ ሰውነተይ ኩሉ ብመዓዛ መሊኡ ኢላ። ካብ ክብሩ ተለዓለ። ኣሜን ዶ? ሽቱ ኣለዎ፣ ማዕዙ ኣለዎ፣ ቅብኣቱ ኣለዎ፣ ዘይቱ ኣለዎ። ሎሚ ዝርከብ ሰብ ኣሎ በዚ ክብሪ ዝሃለ። እግዚኣብሔር ሓንቲ ነገር ለሚነዮ፣ ውቃቤ እግዚኣብሔር ንምርኣይ መቕደሱ ድማ ንምምርማር ምሉእ ዕድመይ። ለካ ዝበለሲ ኣብ ዝፋን ብዝነበረሉ ዓመታት ኩሉ ኣብ ድንኳን ዳዊት እንታይ ነይሩ ተልኩም? ኣምልኾ፣ ወርሽፕ፣ ስግደት ነይሩ። ዝገርም ነገር እኮ ዳዊት እኮ ኣብ ብሉይ ኪዳን ኮይኑ ኣብ ሓድሽ ኪዳን ዝኣተወ ሰብኣይ እኮ። ኣብ ብሉይ ኪዳን ኮይኑ ሓድሽ ኪዳን ተገልጸሉ። ናይ ሙሴ ድንኳን እኮ ኣብ ሽሎ ነይሩ እዩ። እቲ ታቦት፣ እቲ ጽላት፣ እቲ ናይ ኣሮን በትሪ፣ እቲ ማና፣ እቶም ካህናት መስዋዕቲ ዘቕርብሉ፣ መስዋዕቲ ዘቕርብሉ ማለት ብዕራይ፣ በጊዕ፣ ናይ እንስሳታት መስዋዕቲ ዝቐርበሉ እኮ ኣብ ሽሎ እዩ። ዳዊት ንሱ ብሽሎ ከሎ፣ እቶም ካህናት ኣብኡ እናገልገሉ ከለዉ ኣብ የሩሳሌም ድንኳን ገይሩ። ኣብ የሩሳሌም ኣብ ናይ ዳዊት ድንኳን እኮ ታቦት የለን። የለን። እቲ ጽላት የለን። ኣብ ሽሎ እዩ ዘሎ። ናይ ካህናት መስዋዕቲ ኣብቲ ናይ ዳዊት ድንኳን ብዕራይ ኣይሕረድን እዩ። በጊዕ ኣይሕረድን እዩ። ኣዕዋፍ ኣይስዋእን እዩ። ፈጺምካ መስዋዕቲ ዝበሃል የለን። ነዚኣ ዝበልክኹም ኣብ ብሉይ ኪዳን ከሎ ኣብ ሓድሽ ኪዳን ዝኣተወ ሰብኣይ ኣብ ድንኳን ዳዊት ዝማሬ እዩ ነይሩ፣ ኣምልኾ እዩ ነይሩ፣ ወርሽፕ እዩ ነይሩ። ሃሌሉያ፣ ኣሜን ዶ? ኣብ ናይ ዳዊት ድንኳን ኣህዛብ ከይተረፉ እዮም ንእግዚኣብሔር ዝውድስዎ ነይሮም። ገርመኩም። ሎሚ እግዚኣብሔር የዕንትኹም ይኽፈት። ኣብ ውሻጠ ዝኣተዉ ሰባት ኣርሒቖም እዮም ዝርእዩ። ስለዚ ዳዊት ናይ የሱስ ክርስቶስ ስቕለት ርእይዎ፣ መስቀል ርእይዎ፣ ሞቱ ርእይዎ፣ ቀብሩ ርእይዎ፣ ትንሳኤኡ ድማ ርእይዎ። ንነፍሰይ ኣብ ሲኦል ኣይትሓድጋን ኢኻ፣ ቅዱስካ ድማ ጥፍኣት ክርኢ ኣይትብህግን ኢኻ እሞ፣ ስለዚ ልበይ ይሕጎስ ኣሎ፣ ነፍሰይ ብኣምላኸይ ሓሴት ትገብር ኣላ ኢሉ። ክብሪ ንእግዚኣብሔር ይኹን። ሓድሽ ኪዳን ብምሉእ እዩ እኮ ተገሊጹሉ። ኣርሒቑ ኣርሒቑ ሓድሽ ኪዳን ዝተገልጸሉ ሰብ እዩ ነይሩ። ንምንታይ ተልና? ምስጢሩ ኣብ ድንኳን እዩ ዘሎ። ኣብ ድንኳን እዩ ዘሎ። ስኻ ጥፍኣቶም ምስ ዝጽበዩ ወለዶ ኾንካ ከተማርር ዘይኮንካሲ፣ እግዚኣብሔር ኣብዚ ገይርካ ዘሎ ንመልሲ ክትከውን፣ ናይ ኣሽሓት መልሲ ክገብረኩም እግዚኣብሔር፣ ናይ ኣሽሓት መልሲ ክገብረኩም፣ ኣብ ወለዶኹም ተስፋ ክትኮኑ፣ ንዓኹም ሪኦም ሰባት ክጸናንዑ፣ ንዓኹም ሪኦም ሰባት ክብርትዑ እግዚኣብሔር ጸዊዕኩም ዘሎ። ሃሌሉያ። ኣህዛብ ዝደገምዎ ዘድግም የብልካን ማለት። ኣብ ውሻጠ ዝኣትዉ ዘበሉ ሰባት ንዕኦም ዝተዳለወ ክብሪ ኣሎ። ሃሌሉያ። ንዓይ ዝተዳለወ ይፍጠን እስከ በሉ። ሃሌሉያ። ንዓይ ዝተዳለወ ይፍጠን በሉ በቃ። ክብሪ ንእግዚኣብሔር ይሁን። ኣብ ካልኣይ ነገስት 9ይ ምዕራፍ ካብ ቁጽሪ 1 ጀሚርና ክሳብ ቁጽሪ 13 ዘሎ ክፍሊ ጽሑፍ ክንሪኦ ኢና። ካልኣይ ነገስት 9ይ ምዕራፍ ካብ ቁጽሪ 1 ክሳብ ቁጽሪ 13 ከምዚ ይብል። ነቢ ኤልሳዕ ድማ ንሓደ ካብቶም ደቂ ነቢያት ጸዊዑ በሎ፣ "ሕቖኻ ተዓጠቕ እሞ እዚ ናይ ዘይቲ ቀርኒ ኣብ ኢድካ ሒዝካ ናብ ራሞት ጊልዓድ ኪድ። ኣብኡ ምስ መጻኻ ኸኣ ንየሁ ወዲ ዮሳፋጥ ወዲ ነሚሽ ኣብኡ እንታይ ግበሮ? እስከ ድለዮ በሎ። ኣብኡ ድለዮ።" ዋው! ሰማይ ዝደልዮ ሰብ ኣሎ ሎሚ። ኣሜን ዶ? ሰማይ ዝደልዮ፣ ኣብኡ ድለዮ። የሁ እኮ ይድለ ከም ዘሎ ይፈልጥን። ሰማይ ኣብ ልዕሊኡ ምኽሪ መኺሩሉ ከም ዘሎ የሁ ፈጺሙ ይፈልጥ። ፈጺሙ ይፈልጥ። ገሌና እኮ እግዚኣብሔር ኣብ ልዕሌና ዘለዎ ኣጀንዳ፣ እግዚኣብሔር ኣብ ልዕሌና ዘለዎ ፕላን እንተንርኢ፣ እንተንፈልጦ ከይደቆስኩም ምሓደርኩም ነይርኩም። እግዚኣብሔር ዝሓስበልኩም ሓሳብ፣ እግዚኣብሔር ዝረኣየልኩም ነገር፣ ኣብ መጻኢ ዓመታትኩምን ዘመንኩምን ክግለጽ ዘለዎ ነገር እንትትርእዩ ነይርኩም፣ ኣቤት፣ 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 ቋንቋኻ ምለወጥካ ነይርካ። ኣካይዳኻ ምለወጥካ ነይርካ። ኣዘራርባኻ ምለወጥካ ነይርካ። ጸገም ዘይምርኣይ እዩ። ሰብ ድማ ካብ ዝረኣዮ ንላዕሊ ክሓስብ ኣይክእል። ድለዮ ኢልዎ። ድለዮ። እግዚኣብሔር ኩሉ ግዜ ይገርመኩም ሰብ ምስ ደለየ። እግዚኣብሔር ኣብ ዘመናት ኩሉ ሓሳቡ ዝፍጽሙ ምኽሩ ድማ ዝገብሩ ሰባት ምስ ደለየ እዩ። ድለዮ ከይድካ ኢልዎ። ድለዮ። ዘይቲ እኮ ኣብ ኢዱ ሒዙ ዘሎ። ሕሰቡ። ናይ ቀርኒ ዘይቲ ኣብ ኢዱ ሒዙ ሰብ ክደሊ ራእዩ። ናይ ቀርኒ ዘይቲ። እዛ ዘይቲ እዚኣ እኮ ተመጽያ እኮ ከም ቀደም ኣይትኸውን ኢኻ እኮ ፍልልይ ተምጽያ። ስለዚ ዘይቲ ሒዙስ ይደሊ። ኣበይ ኣሎ? ኣበይ ኣሎ የሁ ወዲ ነቢሽ ኢሉ ይደሊ። ሰማይ ሰብ ምስ ደለየ እዩ ኩሉ ግዜ። ስለዚ መጽሓፍ ቅዱስ ክዛረብ ከሎ ንዳዊት ባርያይ ረኺበዮ። እግዚኣብሔር ተደልዩ ድማ ኣይስሕተካን፣ ይረኽበካ እዩ። ኣሜን ዶ? ንዳዊት ባርያይ ኢሉ ረኺበዮ ምስ በለ ዝተረኽበ ሰብ ዘይቲ ይፈሶ፣ ብቅዱስ ዘይተይ ቀቢኤዮ ኢሉ። ዋው! ብቅዱስ ዘይተይ ቀቢኤዮ፣ ኢደይ ምስኡ ክትከውን፣ ቅልጽመይ ድማ፣ ኣታ፣ ራይ፣ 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 ቅልጽመይ ድማ ከበርትዖ እዩ። ሃሌሉያ! ኢደይ ኢሉ ምስኡ ክትከውን፣ ቅልጽመይ ድማ ከበርትዖ እዩ። ጸላኢ ኣይክወቕዖን፣ ዓማጺ ድማ ኣይከጥቅዖን እዩ ኢሉ። ክብሪ ንእግዚኣብሔር። ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ፣ ማይ ጋድ። ሰማይ ይደልየና ከም ዘሎ ከይፈለጥና ንሕና ደድሕሪ ካልኡ ነገር ክንደሊ፣ እዚኣ ሎሚ ተዘይሓዝክዋ፣ ሎሚ እዚኣ ተዘይረኸብክዋ፣ እታ እዚኣ ተዘይረከብክዋ። ርኢኹም፣ ሳውል ዝበሃል ሰብኣይ ነይሩ፣ የእዱግ ጥራይ ዝደሊ፣ ካብ ከተማ ናብ ከተማ፣ ካብ ዓዲ ናብ ዓዲ፣ ካብ ሃገር ናብ ሃገር እናኸደ የእዱግ ጠፊአንኦ፣ ናይ ኣቦኡ ኣእዱግ ዝደሊ፣ በቃ ከተማ ይልውጥ፣ ቦታ ይልውጥ፣ ይለብል፣ በቃ እናለወጠ ካብቲ ናብቲ ናብቲ ኣእዱግ እዩ ዝደሊ። ጊሊኡ ኸዓ ሒዙ ኣሎ፣ ምስኡ ኸዓ ካልእ ሰብ። ራእዩ፣ ሓሳብ እግዚኣብሔር ዝጠፍኦም ሰባት ዘመኖም ኣቃጺሎም፣ ዘመንካ እዮም ዘቃጽሉልካ። ካብኡ የድሕንኩም። እንታይ ትገብር ኣለኻ ኢልዎ እቲ ጊሊኡ። ጊልያ እኮ ስቕ ኢሉ እዩ ዝኸይድ። መሪርዎ እዩ ማለት እዩ ተዛሪቡ። ኣብ መወዳእታ ጊልያ እንድሕር ተዛሪብካሲ የለኻን ማለት እዩ። ጊልያ መሪርዎ ኣብ መወዳእትኡ እንታይ ትገብር ኣለኻ ኢሉ። ፈቐዱ ስቕ ኢልና ኮለል ክንብል ግዳም፣ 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 ግዳም ክንከይድ ወላ ሓደ ነገር ከየፍረናስ በጃኻ ኢልዎ። ኣብዚ ከተማ እዚ ሓደ ናይ ኣምላኽ ሰብ ኣሎ ኢልዎ። ሳሙኤል ዝበሃል ሓደ ናይ ኣምላኽ ሰብ ኣሎ። ናብኡ ንኺድ መገድና ክነግረና ኢልዎ። እንታይ ሒዝና ክንከዶ ኢልዎ። ንዓናይ፣ ንዓናይ በጃኻ ናብኡ ኢልዎ። በቃ ሕጂ ኣነ ካብ ሕጂ ከይድኒ ማለት እዩ። ኮለል ኣይተብለኒ። ተኸዱስ ከይተረድኦምሲ ናብ ሳሙኤል መጺኦም። ሳሙኤል ድማ ዘረብኡ ናብ ምድሪ ዘየውድቕ ሰብኣይ እዩ። ካብ ዳን ክሳብ ብኤር ሸባ ሳሙኤል እሙን ነቢይ እግዚኣብሔር ከም ዝኾነ ፈለጠ እዩ። ሳሙኤል መጺኡ ማለት ናብ ከተማኻ ቀሊል ኣይኮን። ቀሊል ኣይኮን። There is something። ናብ ቤተልሔም ክመጽእ ከሎ ሳሙኤል ዝክርዎ እንዲኹም። ናብ ቤተልሔም ምስ መጸ ዓበይቲ እታ ከተማ ራዕ፣ ራዕ፣ ራዕ ኢሎም ተቐቢሎሞ። ንምንታይ ትካ ዝንቀል ይነቅል፣ ዝተክል ድካ ኣይተክል። ሳሙኤል መጺ ማለት ከተማ እያ ትርብድበድ፣ ከተማ እያ ትርብድበድ። ስለዚ ናብ ሳሙኤል መጺኦም። ናብ ሳሙኤል ምስ መጹ ርኢ መሰበሎም እንታይ ኢሎም? ተን ዝጠፍኣ ኣእዱግ ተረኺበን እየን ኢሎም። ፎር ናቲንግ ኢኻ ትደክም ዘለኻ ስኻ ኢሎም። ተረኺበን እየን። ተን ኣእዱግ ተረኺብ እኳ ደኣ ኣቦኹም ሕጂ ብዛዕባኹም እዩ ዝሻቐል ዘሎ ኢሎም። ግን ሎሚ ኣብዚ ምሳይ ሕደር፣ ጽባሕ ኣብ ልብኻ ዘሎ ኩሉ ነጊረ ክሰደካ ኢሉ። ስኻ ኢኻ ትድለ ዘለኻ ኢልዎ። ስኻ ኣእዱግ ትደሊ፣ ሰማይ ንዓኻ ይደለየካ ዘሎ። ፈቐዶ ከተማን ቦታን ሃገርን ንስኻ ካልእ ትደሊ። ንዓኻ ድማ ሰማይ ይደልየካ ኣሎ። ስኻ ናትካ ነገር ኢኻ ተሳድድ ዘለኻ ኢልዎ። እግዚኣብሔር ግን ንኔሽን ዝኸውን ነገር ኣባኻ ከቐምጥ ይደልየካ ኣሎ ኢልዎ። ንጽባሒቱ ሳሙኤል ዘይቲ ኣብ ልዕሊኡ ኣፍሲሱ ከምዚ ኢልዎ። ካባይ ክትከይድ ዝባንካ ምስ ሃብካኒ ኢሉ። ማጃ ካማሃዱር ኤል ፓርዳና። ካባይ ክትከይድ ዝባንካ ምስ ሃብካኒ እግዚኣብሔር ካልእ ልቢ ክልውጠልካ ኢልዋ። ሃሌሉያ። ሎሚ ዝልወጥ ሰብ ኣሎ። ናይ እግዚኣብሔር ኢድ ዝትንክፎ ሰብ ኣሎ። መለኮታዊ ኢንካውንተር ዝረክብ ሰብ ኣሎ። ከምታ ዝመጻኻያ ኣይትምለስን ኢኻ ኢልዎ። ካባይ ክትከይድ ዝባንካ ምስ ሃብካኒ እግዚኣብሔር ካልእ ልቢ ክልውጠልካ እዩ። ሓድሽ ልቢ ክበካ እዩ። ካልእ ሰብ ክትከውን ክትልወጥ ኢኻ ኢሉ። ካብታ ሰዓት እቲኣ ጀሚርኩም ተሪኢኹሞ ናይ ሳኦል ነገር ኩሉ ነገር እዩ ተለዋዊጡ። ብእግዚኣብሔር ዝተረኽቡ ሰባት ታሪኾም እዩ ዝልወጥ። እግዚኣብሔር ደልየና እዩ ዘሎ። ኣብ ነፍሲ ወከፍና እግዚኣብሔር ዕላማ ኣለዎ። ኣባይ ንዓይ እግዚኣብሔር ብዛዕባይ ተልኪ፣ እወ ብዛዕባኺ እግዚኣብሔር ዕላማ ኣለዎ። ገሌና እኮ እግዚኣብሔር ዝፈልጠና ከማን ኣይመስለናን። ኣብ ሓፋሽ ኮይንና ጥራይ ኢና ሽሙ ክንጽውዕ ንደሊ። እግዚኣብሔር ብስምኪ እዩ ዝፈልጠኪ፣ ብስምካ እዩ ዝፈልጠካ። ብስምካ ጸዋዕኳ። ንነፍሲ ወከፍና እግዚኣብሔር ገርመኩም ግሩም ዝኾነ ዕላማን መደብን ሓሳብን ኣለዎ። ናብዚ ምድሪ እዚ ክትውለዱ ከለኹም ሓሳቡ ሒዝኩም ኢኹም ተወሊድኩም። ዕላሙ ሒዝኩም ኢኹም። በዘይ ፕላን ዝተወልደ ሰብ የለን ኣብዚ ምድሪ። ሞሊቑ ዝመጸ ሰብ የለን እግዚኣብሔር ከይፈለጠ። ጌጋ ቤተሰብ እምበር ጌጋ እግዚኣብሔር የለን። ኣነ ደኣ እሞ ኢልኩም ታሪክኩም ትዝርዝርዎ ተሎ ተጋገየ ሰብ እምበር ተጋገየ እግዚኣብሔር የለን። ሰማይ ከይፈለጠ ሞሊቑ ናብዛ ፕላኔት እዚኣ ዝመጸ ሰብ የለን። እግዚኣብሔር ድማ ኣብ ልዕሊ ነፍሲ ወከፍ ግሩም ዝኾነ ዕላማ ኣለዎ። ኣነ ዝሓስበልኩም ሓሳብ እፈልጦ እየ። ሓሳብ ደሓን እምበር ናይ ክፉእ ኣይኮነን። ተስፋን መፈጸምታን ድማ ክገብረሉ እየ ኢሉ ኣሎ እግዚኣብሔር። ሽም እግዚኣብሔር ዝተባረኸ ይኹን። ስለዚ እዚ የሁ ዝተባሃለ ሰብኣይ ተደልዩ ድለዮ ኢልዎ። ድለዮ። ሕጂ ዘይቲ ዝሓዘ ሰብኣይ እዩ ዝደልዮ ዘሎ። ሕሰቡ። ዘይቲ ዝሓዘ ሰብኣይ ይደልዮ ኣሎ። እንታይ ከም ዝገበረ እስከ ንርአ። ኣቲኻ ድማ ካብ ማእኸል ኣሕዋቱ ኣተንሲእኻ ንዕኡ ናብ ውሽጢ ሕልፊና ኣእትዎ ዝብል ቃል ኣሎ። ገርመኩም፣ ናብ ውሽጢ ሕልፊና እንታይ ግበሮ? እቲ ዝድለ ዘሎ ሰብ ምስ ረኸብካ ኢልዎ ናብ ውሽጢ የእትዎ ኢልዎ። ኣብ የሁ ድሕሪኡ ኣበይ ከም ዝጸንሐ ነጊርና ኣሎ። ከምዚ ይብል ቁጽሪ 3፣ ሽዑ ነቲ ቀርኒ ዘይቲ ውሰድ፣ ኣብ ልዕሊ ርእሱ ኣፍሲስካ ኸዓ እግዚኣብሔር ከምዚ ይብል ኣሎ፣ ኣብ እስራኤል ክትነግስ ቀቢኤካ እየ ድማ በሎ። ሽዑ ማዕጾ ከፊትካ ህደም፣ ኣይትደንጉ ኢልዎ። በቃ ስራሕካ ወዲእካ ኢኻ ኢልዎ። ስራሕካ ምስ ወዳእካ ኢልዎ። ልክዕ ዘይቲ ብርእሱ ምስ ኣፍሰስካሉ፣ እግዚኣብሔር ድማ ኣብ እስራኤል ንጉስ ክኸውን ከም ዝቐብኦ ምስ ነገርካዮ፣ ማዕጾ ዓጺኻ ህደም ኢልዎ። በቃ ጠጠው ከይትብል ኢልዎ። እዚ መልእኽተኛ ኤልሳዕ እቲ ናይ ኣምላኽ ሰብ ዝለኣኾ ዘይቲ ቀርኒ ሒዙ ናብ የሁ ዘለዎ ናብ ራሞት ጊልዓድ መጺኡ። እንታይ ገይሩ? ቁጽሪ 4፣ እቲ መንእሰይ ጊልያ እቲ ነቢ ኸዓ ናብ ራሞት ጊልዓድ ከደ። ምስ ኣተወ ድማ እንሆ እቶም ሓላቑ እቲ ሰራዊት ኮፍ ኢሎም ነበሩ። ንሱ ኸዓ ኣታ ሓለቓ ምሳኻ ጉዳይ ኣለኒ በሎ ይብል። ዋው! ሎሚ እግዚኣብሔር ጉዳይ ኣለዎ ኣብዚ ጉባኤ። እግዚኣብሔር ጉዳይ ኣለዎ ምሳኻ። እግዚኣብሔር ጉዳይ ኣለዎ ምሳኺ። ጉዳይ ኣለዎ። ኣቱም ሰባት፣ እግዚኣብሔር ዘመንና ከቃጽል ኣይኮነን ጸዊዕና። እግዚኣብሔር ናይ ምጉስቓል ፕሮግራም የብሉን ኣብ ህይወትኩም። ከሳራጥየኩም ኢሉ ኣይኮነን እግዚኣብሔር ጸዊዕኩም። እግዚኣብሔር ክቡር ሓሳብ ርእዩ ጸዊዕኩም። ሃሌሉያ! ክቡር ሓሳብ ስለ ዘለዎ እዩ ጸዊዕና እምበር እግዚኣብሔር ከሳራጥየና ኢሉ፣ ዘመንና ክበልዕ፣ ዕድሜና ክጻወተሉ ኢሉ እግዚኣብሔር ኣይኮነን ጸዊዕና። ኣታ ሓለቓ ኢልዎ፣ ምሳኻ ጉዳይ ኣለኒ። እዚ ጉዳይ ዝብሎ ዘሎ እኮ ናይ ሰማይ ጉዳይ፣ ናይ ሰማይ ጉዳይ። እዚ ጉዳይ እዚ ሲሪየስ ዝኾነ ናይ ሰማይ ጉዳይ። ይሁ ድማ ካብ ኩላትናስ ምስ መን ኢልዎ። ካብ ኩላትና ምስ ከነጽር እኮ ደልዩ። ካብ ኩላትና ድሓር በቃ ካልእ ካልእ ከይመጽእ ኢሉ እዩ። ካብ ኩላትና ኣለዉ ያ ኣብ መዓር እዩ፣ ኩሎም ሓደ እዮም ኣብኣ ዘለዉ። ስለዚ ካብ ኩላትና ኢልዎ ምስ መን እዩ ኢልዎ። ምሳኻ ኣታ ሓለቓ ጉዳይ ኣለኒ ኢልዎ። ጉዳይ ኣለኒ። ቀጺሉ ከምዚ ኢልዎ፣ ዝገርም ነገር እዩ እኮ፣ ዝገርም ነገር እዩ። ኣታ ሓለቓ ምሳኻ በለ። ተንሲኡ ድማ ናብ ቤት ኣተወ። ጉዳይ ዘለዎ ሰብ ናብ ቤት እዩ ዝኣቱ። እግዚኣብሔር ምሳይ ጉዳይ ኣለዎ፣ እግዚኣብሔር ምሳይ ነገር ኣለዎ ዝብል ሰብ ኣደባባይ ክዘውር ኣይውዕል። ኣብ ስትሪት ኣይትረኽቦን። ፈቐዶ ኮፊ ሾፕ ኣይዘውርን። ኣብ ቤት ኢኻ ትረኽቦ፣ ኣብ ውሻጠ እምበርከ ጉዳይ ኣለዎ። ሰማይ ኣብ ህይወቱ ስርሑ ክሳብ ዝፍጽም ዝጽበ ሰብ ልክዕ ጉዳይ ኣለኒ ምስ በሎ ናብ ቤት ኣትዩ። ናብ ቤት ምስ ኣተወ እንታይ ከም ዝገበረ ክንርኢ ኢና። ናብ ቤት ኣተወ። ዘይቲ ኣብ ርእሱ ኣፍሰሰሉ ዝብል ኣሎ። ደስ ኣይብልን? ዘይቲስ ኣበይ? ኣብ ርእሱ ኣፍሰሰሉ። ዘይቲ ኣብ ርእሶም ዝፈሰሶም ሰባት እኮ ተለዊጦም ተሪፎም እዮም። ነገርኩም ዝልውጥ ናይ እግዚኣብሔር ዘይቲ እዩ። ሎሚ እዚ ዘይቲ እዚ ዝፈሶ ሰብ ኣሎ። በቃ ኣሜን። ዝፈሶ ጻድቕ ከም ስየ ይልምልም፣ ከም ጽሕዲ ሊባኖስ ድማ እንታይ ይገብር? ይዓቢ ይብል። ዘለምልም ዘይቲ፣ ንእስነትኩም ዘለምልም፣ ዓመታትኩም ዘለምልም ዘይቲ ናብ ህይወትኩም ይምጻእ ብስም ኢየሱስ። ዘይቲ ኣብ ርእሱ ኣፍሰሰሉ። ዳዊት ዲኾም ኢሉ፣ ንርእሰይ ብዘይቲ ትለኽዮ፣ ጽውዐይ ይጅርብብ ኣሎ ኢሉ። ከምቲ ክቡር ዘይቲ ኣብ ርእሲ ኣሮን፣ ኣብ ጭሕሙ፣ ኣብ ዘፈር ልብሱ ዝወርድ ካኢሉ መጽሓፍ ቅዱስ። ዘይቲ ዝፈሰሶም ሰባት ናይ ኣሽሓት መልሲ ኮይኖም እዮም። ክብሪ ንእግዚኣብሔር። ኣብ ርእሱ ዘይቲ ኣፍሰሰሉ። ከኣ እግዚኣብሔር ኣምላኽ እስራኤል ከምዚ ይብል ኣሎ፣ ኣብ ህዝቢ እግዚኣብሔር ኣብ እስራኤል ክትነግስ ቀቢኤካ ኣለኹ። ኣነ ኸኣ ኢልዎ፣ ደም ባሮተይ ነቢያትን ደም ኩሎም ባሮት እግዚኣብሔር ካብ ኢድ ኢዛቤል ሕነ ክፈድስ ንቤት ጎይታኻ ኣክዓብ ከተጽንት ኢኻ። ብዘላ ቤት ኣክዓብ ክትበርስ እያ ኢልዎ። ኣብ እስራኤል ድማ እሱር ኮነ ዘይእሱር ኣብ መንደቕ ተጸጊዑ ዝሰይን ዘበለ ካብ ኣክዓብ እንታይ ክኸውን እዩ? ክጸንት እዩ። ንቤት ኣክዓብ ከኣ ከም ቤት የሮብዓም ወዲ ናባጥን ከም ቤት በዓስ ወዲ ኣሕያን ክገብራ እየ። ንኢዛቤል ድማ ኣብ ቃዝራ ይዝራኤል ኣኽላባት ክበልዕዋ እዮም፣ ዝቐብራ ኸኣ የልቦን በለ። ማዕጾ ከፊቱ ድማ ሃደመ ይብል። ባቅ መልእኽቱ ይብጽሕ እያ። መልእኽቱ ዘብጽሐ ሰብ ብድሕሪኡ ወላ ሓደ በቃ ሃዲሙ ማዕጾ ከፊቱ ከምታ ተባህለቶ ሃዲሙ ኸይዱ። ኣይረኣዮን ከማን። ሃዲሙ ረኣዩ። እምበርከ ንያው ወዲ ነምሽ እግዚኣብሔር ክቐብኦ ከሎ ናይ ባሮቱ ደም ብዝፈዲ ቅብኣት እዩ ቀቢእዎ። ደም ባሮተይ ነቢያት ኢሉ እግዚኣብሔር። ሕነ ምፍዳይ ናይ መን? እግዚኣብሔር እንታይ ኢሉ? ሕነ ምፍዳይ ናይ መን ኢሉ? ናተይ እዩ። ሕነ ምፍዳይ ናይ ሰብ ኣይኮነ። ሕነ ምፍዳይ ናይ እግዚኣብሔር እዩ። ስለዚ ሕጂ እግዚኣብሔር ሕነ ዝፈድየሉ ግዜ መጺኡ። ደም ባሮተይ ኢሉ እግዚኣብሔር። ደም ነቢያተይ ሕነ ክፈዲ እየ። ሕጂ እዚ ሰብኣይ እዚ የሆ ወዲ ነምሽ፣ ኢዛቤል ዝቐተለቶም፣ ኢዛቤል ዘሳደደቶም፣ ኢዛቤል ማለት እኮ ሓንቲ ወንጫር ሰበይቲ ከይመስለኩም ኢለኩም እየ ንጋገር። ኢዛቤል ማለት መንፈስ እዩ። ደድሕሪ ዝተቐብኡ ኣገልገልቲ ዝኸይድ፣ ደድሕሪ ዝተቐብኡ ናይ እግዚኣብሔር ሰባት ዝኸይድ፣ ዘዝተቐብኡ ዝጻረር፣ መገዲ ዝዓጹ፣ ዘሳድድ፣ ደብዳቤ ዝጽሕፍ መንፈስ እዩ። ስለዚ ነዚ መንፈስ እዚ ዝግልብጥ ቅብኣት መጺኡ ኣሎ ሕጂ ኢሉ። ንጀነሬሽን ርእሱ ከም ዘድንን ዝገበሮ። ኤልያስ ንባዕሉ ናይ ኢዛቤል ዘረባ ሰሚዑ እኳ ድዩ፣ ኣነ ካብ ኣቦታት ኣይበልጽን ኢሉ። ሓንቲ ደብዳቤ ጽሒፋትሉስ፣ ስምዑ እስከ፣ ኤልያስ ማለት እኮ ምስኡ ምዝራብ ማለት ናይ ሞትን ናይ ህይወትን ጉዳይ። ምስ ኤልያስ ምዝራብ ማለት ወይ ክትመውት ኢኻ ወይ ብህይወት ክትቅጽል ኢኻ። ሓለቓ ሰራዊት 50 ወታደራት ሒዙ መጺኡ ከምዚ ኢልዎ፣ ኣታ ናይ ኣምላኽ ሰብ ኢልዎ፣ ካብቲ ዘለኻዮ ውረድ ኢልዎ። ውረድ ዝብሉ መሊኦም። ውረድ ዝብሉ መሊኦም እዮም። ካብ በረኽትኻሲ ከውርድኻ ዝደልዩ ኣቤት ቁጽሪ የብሎምን። ሰራዊት ሒዙ መጺኡ ንሓደ ሰብኣይ ከውርድ። 50 ወታደራት ሒዙ መጺኡ፣ ኣታ ናይ ኣምላኽ ሰብ፣ እሞ ናይ ኣምላኽ ሰብ ምዃኑ ከዓ ፈልጥ እዩ። ናይ ኣምላኽ ሰብ ምዃኑ ፈልጥ። ውረድ፣ ኣነ ኢልዎ ኤልያስ፣ ናይ ኣምላኽ ሰብ ተኾይነ ኢልዎ፣ ሓዊ ካብ ሰማይ ወሪዱ ንዓኻ ነቶም 50ን ይብላዕ ኢልዎ። በቃ። ኣባኹም ዝትንስእ ይብልዓዮም እግዚኣብሔር። ሓይልታት ጸልማት፣ ሓይልታት ሲኦል፣ ሰናይኩም ዘይደልዩ፣ በረኸትኩም ዘይደልዩ፣ ናይ ኣስማቴናታት ጉልበት፣ ናይ ጠንቆልቲ ጉልበት፣ ናይ ሰብ ዛር ሰብ ቆለ ሓይልታት ይብልዓዮም እግዚኣብሔር። በረኸትኩም ዝሓዙ ይበልዑ። ጎይታ ኢየሱስ። ካልእ ሰዲድሉ፣ ኣታ ናይ ኣምላኽ ሰብ ውረድ ኢልዎ። ኣነ ናይ ኣምላኽ ሰብ ተኾይነ ንዓኻ ነቶም 50ን ይብላዕኹም ኢልዎም። በቃ፣ ማንም ጠጠው ክብል ኣይክእልን። ሓንቲ ሰበይቲ ኢዛቤል ትበሃል መልእኽቲ ሰዲዳትሉ። ባዕላ ኣይመጸት። ስፕሪት እዩ እኮ ኢሎም። ኣይመጸቶን፣ ባዕላ ኣይመጸቶን እኮ። እንታይ ሰዲዳትሉ መሲልኩም? ወረ ዘብጽሕ ሰብ ሰዲዳትሉ። ወረ እኮ መንፈስ እዩ። ወረ ሰሚዕኹም ተናወጽኩም ኣለኹም ዶ? ራይ፣ ራይ። ወረ፣ ሓደ ወረ ኢና ሰዲዳትሉ። እንታይ ዝብል መሲልኩም? ናብ ኤልያስ መጺኡ፣ ኢዛቤል ከምቶም ዝቐተልካዮም ነቢያት በዓል ትማሊ ሓደ ካብኣታቶም እንተዘይገይረካሲ፣ ኣማልኽተይ ከምዚ ይግበሩኒ፣ ከምዚ ድማ ይወስኹኒ ኢላ ምሒላ እያ ኢሉ ወረ መሰምጻሉስ፣ ኤልያስ ሃዲሙ ኢልና። በቃ መንፈስ እምበር ኤልያስ ናይ ሓንቲ ሰበይቲ ዘረባ ሰሚዑ ይሃድም ኢልካ ትሓስብ? ኣነ ካብ ኣቦታተይ ኣይበልጽን እየ፣ ውሰደኒ ኢልዎ። ሞት ተመንዩ፣ ውሰደኒ፣ ኣነ እኮ ካብ ኣቦታተይ ኣይበልጽን እየ። እንታይ ማለት እዩ? ኣብታ ሃገር ነንዝመጸ ዝሃርም ኣሎ ማለት እዩ። ነንዝተስዐ ዝሃርም። በቃ ነንዝተስዐ ዝሕንኩል፣ ነንዝተስዐ ዝሰብር ነገር ኣሎ። ሕጂ እግዚኣብሔር እዚ ምስ ረኣየ፣ ኖ፣ ኖ፣ ኖ ሞር ኢሉ። ኖ ሞር። ሕጂ ብኣንጻር እዩ። ሕነ ዝፈዲ ወለዶ ክትስእ እዩ። ሕነ ዝፈዲ ጀነሬሽን ክትስእ እዩ። ደንባሮተይ ሕነ ዝፈዲ ወለዶ ከም ቀደም መስለክን ውሕጅ ወስደክን ዝበሃል ኣዘራርባ። ተላግጸሉ ዘመን ኣይኮነን ሕጂ። ካብ ሕጂ ንንየው ዝትስኡ ሰባት ናይ የሁ ቅብኣት ዘለዎም ሰባት። ኣሜን ዶ? መርገም ካብ ወለዶ ዝነቕሉ፣ ክብሪ ንእግዚኣብሔር። ኣሜን ዶ? ዘይስበር ነገር ዝሰብሩ፣ ክብሪ ንእግዚኣብሔር። ኣሜን። ናይ ኣስማቴናታት ጉልበት ዝሰብሩ፣ ናይ ጠንቆልቲ ጉልበት ዝሰብሩ፣ እርግማን ካብ ሓደ ወለዶ ዝነቕሉ። ስለዚ ኢልዎ፣ ዘይቲ ምስ ኣፍሰስካሉ ኢልዎ፣ ማዕጾ ዓጺኻ ህደም፣ ኣብ ቅድሚኡ ትጸንሕ ኢልዎ። ከም ተለዊጡ እዩ፣ ከምቲ ናይ ቀደም ኣይኮነ። ፈዘዝ ፈዘዝ ከይትብል ህደም ኢልዎ። ኣይ፣ ማዕጾ ዓጽዩ ሃዲሙ ኸይዱ። ምስ ወጸ የሁ ድንኳን ዝኣተወ ሰብ ክኣቱ ከሎን ክወጽእ ከሎን በበይኑ እዩ። ኣብ ደገ ማዕሪኦም ይጸኒሑ። ካብቲ ድንኳን፣ ካብቲ ውሻጠ ክወጽእ ከሎ፣ እቶም የዕሩኽቱ እንታይ ኢሎሞ መሲልኩም? እቶም ሓለቓ ሰራዊት ማዕሪኦም፣ ሓደ ዓይነት ስልጣን እዩ ዘለዎም። ሓለቓ ሰራዊት እዮም ኩላቶም። ዝዕቡድ ደኣ እንታይ ደልዩ እዩ መጺእካ ጸኒሑ ኢሎም። በርከ ንዖም ዕቡድ እዩ ኩሉ እቲ ነገራቱ፣ ኣዘራርብኡ፣ ኣካይድኡ ገለ ራይ። እምበርከ መንፈሳዊ ነገር ንስጋዊ ነገር ዕሽነት እዩ ኢሉ ጳውሎስ ኣይኮን? መንፈሳዊ ነገር ንስጋዊ ነገር እንታይ እዩ? ዕሽነት እዩ። ስለዚ ነገሩ ስለ ዘይርድኦም እዚ ዕቡድሲ እንታይ ደልዩ እዩ መጺኡ? ንሱ ኸዓ ኢልዎም፣ እዋ፣ ዘረባ ሰብኣይ ንስኻትኩም ባዕላትኩም ትፈልጥዎ ኢኹም ኢልዎም። ኖ፣ ሓሶት ኢሎም። ሓሶት፣ ባዕልኻ ንገረና ኢሎም። እንታይ ከም ዝበለካ ባዕልኻ ንገረና። እሱ ድማ ከምዚ ኢልዎም፣ እግዚኣብሔር ኣብ እስራኤል ንጉስ ክትከውን ቀቢኤካ ኣለኹ ኢልኒ። ልክዕ እዚ ምስ ሰምዑ ክዳኖም ኣውፂኦም እብል። ራእዩ፣ ክዳኖም ኣውፂኦም ኣብቲ መደያይቦ ኩላቶም ዘርግሑ እሞ መለኸት ነፊሖም ያው ነገሰ በሉ። ማይ ጋድ፣ ራእዩ፣ ምስኦም ዝነበረ ዓርኮም፣ መዘንኦም፣ መሳትኦም ቅድሚ ቁሩብ ደቃይቕ ምስኦም ይኽዕልል ጸኒሑ። ራእዩ፣ ምስ ወፀ ከምዚ ኢልኒ ምስ በሎም ክዳኖም ኣውፂኦም እብል። ካልእ ምንጻፍ ኣይተጸበዩን። ክዳኖም ኣውፂኦም ምንጻፍ ገይሮምሉ ሳሚት ክንገብረካ ኢና ኢሎም። ናይ ሳሚሽን ምልክት እኮ። ክዳኖም ኣውፂኦም ድሕሪ ሕጂ መዘናና ኣይኮንካን፣ መሰታና ኣይኮንካን፣ ዋላ ምሳና ዝዓበኻ ልክዕና እንተኾንካ፣ ኖ፣ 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 ሕጂ እግዚኣብሔር ቀቢእካ እዩ። ስለዚ ክዳንና ኣውፂእና ምንጻፍ ክንገብረልካ ኢና። መለኸት ነፊሖም ድማ ያው ነገሰ ኢሎም ኣዊጆም። ዮ እንታይ ከም ዝገበረ ትፈልጡ? እዚኦም ሓለቓ ሰራዊት እዮም። ንጉስ ያርማ ንጉስ እስራኤል ኣብ ውግእ ዝተወግኦ መውጋእቲ ክሕከም ኢሉ ኣብ ይዝራኤል ከይዱ ይሕከም ነይሩ። ንጉስ ይሁዳ ድማ ንዕኡ ንንጉስ እስራኤል ክሪኦ ኢሉ መፂኡ ነይሩ። ስለዚ እቶም ነገስታት ኣብቲ ካልእ ቦታ እዮም ዘለዉ። የሁ ሰረገላ ጽዒኑ ናብ ይዝራኤል ከደ ይብል። ከደ። ክግስግስ ከሎ ኖርማል ኣካይዳ ኣይኮነን ዝኸይድ ነይሩ። መቸም ራእዩ፣ ዝተቐብኡ ሰባት ኖርማል ስፒድ የብሎም። ስፒዶም ጠጠው ከተብሎ ኣይትኽእልና። ፍጥነቶም ክትሕዞ ትዝክሩ እንዲኹም ሓደ እዋን ኤልያስ ኢድ እግዚኣብሔር ኣብ ልዕሊኡ መጸ ትብል። ንኣክዓብ ከምዚ ኢልዎ፣ ደሃይ ብርቱዕ ዝናብ እሰምዕ ኣለኹ ኢልዎ። ስለዚ ደይብካ ብላዕን ስተይን ምስ በሎ፣ ዝናብ ከይዓግተካ ሰረገላኻ ሒዝካ ውረድ ኢልዎ። ዝናብ እናመጸ እዩ። ምልክት እኮ የለን፣ ደበና የለ፣ ንፋስ የለ፣ ገለ የለ። ሰሚዐ ኢሉ ኣብ እዝነይ ዝናብ ዘንብ ኣሎ። ኣብ እዝኖም ዝተኸፍቱ ሰባት ጥራይ። ምድሪ ኣስራዚ ኮይና ከላ ሰማይ ሓፂን ኮሎስ ዝናብ ዘንብ ኣሎ ኢሉ ኣብ ናቱ ዓለም። ስለዚ ውሕጅ ከይዓገተካ ከሎ ሰረገላኻ ሒዝካ ውረድ። ሰረገላ መቸም ከመይ ከም ዝፈጥን ትፈልጥዎ ኢኹም። ሰረገላ ከመይ ከም ዝጎይ ከም ንፋስ ድሸብብ ጉየ ኢልዎስ፣ ኤልያስ ኢድ እግዚኣብሔር ኣብ ልዕሊኡ መጸቶ ምስ በለስ ነቲ ሰረገላ ቀዲምዎስ ወይ ነይሩ። እንታይ ማለት እዩ? መኪና ቀዲምካ ዶ ጉየ? ንሰረገላ ቀዲምዎ ይጎይ ነበረ ይብል። ገለ ኣኽናፍ መቸም ተገጢሙሉ ኣሎ ማለት። ሎሚ ዝግጠመሉ ሰብ ኣሎ። ናይ ኣምላኽ ጸጋ ዝግጠመሉ ሰብ ኣሎ። ናይ ኣምላኽ ሓይሊ ዝግጠመሉ ሰብ ኣሎ። ንድኻምኩም እግዚኣብሔር ብብርታዔ ክልውጦ እዩ። ኣኽናፍ ንስሪ ክገጥመልካ እዩ። ካብ ቁጥዓ ትገብል ክትሃድምሲ ኣኽናፍ ንስሪ ተዋህባ ዝብል ኣሎ ኣይኮነ? ብዛዕባ እስራኤል ክዛረብ ከሎ ካብ ቁጥዓ ትገብል ክትድሕንሲ ኣኽናፍ ንስሪ ተዋህባ። ሸቢባ ከይዳ ማለት እዩ። ክብሪ ንእግዚኣብሔር። ጸላኢ ዘዳለወሲ ኣባኹም ኣይበጽሕን እዩ። ኣየርክበኩም፣ ኣየርክበኩም። ስለዚ የሁ ድማ ዘይቲ ብርእሱ ምስ ፈሰሶ ሰረገላ ሒዙ ክኸይድ ከሎ ኖርማል ዘይኮነ ካይዳ። እቲ ዘብዔና ብርሑቕ ኮይኑ ምስ ረኣዮ እንታይ ኢሉ መሲልኩም? ጭፍራ ክመጽእ ከሎ ርኢ ኣለኹ ኢልዎ ነቲ ንጉስ። እምበርከ ክሕሉ እዩ ኣብቲ ታወር ዘሎ። ልኡኽ ስደድ እሞ ደሓን ዲኻ ኢልካ ጠይቆ ኢልዎ። ልኡኽ ሰዲዱ፣ እቲ ልኡኽ ኣብ ይሁ ዘለዎ ቦታ በጺሑ፣ ደሓን ዲኻ ይብል ኣሎ ንጉስ ኢልዎ። ናይ ደሓን እንታይ ገዲስካ ናብ ድሕረይ ደኣ ሕለፍ ኢሉ። ጥራይ ናይ ደሓን እንታይ ገዲስካ ናብ ድሕረይ ሕለፍ። ድሓር እቲ ዘብዒና ድማ እንታይ ኢልዎ? ናብኡ በፂሑ ኢልዎ፣ ግን ኣይተመልሰን ኢልዎ። ዝውሕጥ እዩ። እናውሓጠ እዩ ዝኸይድ። ኣታ ዝውሕጠካ የለን፣ እናውሓጥካ ኢኻ ክትቀፅል። ክብሪ ንኣምላኽ። ኣሜን ዶ? ክዓግተካ ዝመፀስ እናውሓጥካዮ ክትከይድ ኢኻ። ከም በትሪ ኣሮን፣ በትሪ ናይ ግብፂ ከም ዝወሓጠት እናውሓጥካ ክትከይድ ኢኻ። ካልኣይ ስደድ ኢልዎ፣ ኣብኡ በፂሑ፣ "ደሓን ዲኻ?" ብል ኣሎ ንጉስ ኢልዎ። "ናይ ደሓን እንታይ ገዲስካ ብድሕረይ ሕለፍ" ኢልዎ። ናብኡ በፂሑ፣ ግን ከኣ ኣይተመልሰን ኢልዎ። "በል ንዓይ ሰረገላ ፀዓነለ" ኢልዎ ባዕሉ እቲ ንጉስ። ንጉስ እስራኤልን ንጉስ ይሁዳን ክልቲኦም ሰረገላ ፅዒኖም ንይሁ ክቀባበልዎ መፂኦም። ናብ ይሁ ዘለዎ ሰፈር ምስ በፅሑ፣ "ይሁ" ኢልዎ፣ "ደሓን ዲኻ?" እምበር ክሕስብዎ ንጉስ እዩ እኮ፣ እሱ እኮ ሓለቓ ሰራዊት እዩ። ነገር ከም ዝተለወጠ ደቂሱ ከሎ ይፈለጠን። ደቂሱ ከሎ ነገር ከም ዝተለወጠ ይፈለጥን። ኣቤት እግዚኣብሔር ዘመን ክልውጥ ከሎ፣ ዘመን ሽፍት ክገብር ከሎ እግዚኣብሔር ነገራት ኣታ ኣብ ዝፋኑ እዩ እኮ ዘሎ እሱ። ኣብ ዝፋኑ እዩ ዘሎ፣ በዓል ስልጣን እዩ። በቃ፣ ኣብ ወንበረይ ኣለኹ፣ ኣብ ዝፋነይ ኣለኹ እናበለስ ነገር ከም ተለወጠ ኣይፈለጠን። ደሓን ዲኻ ተበሎሲ፣ እቲ ናይ ኣዴኻ ኢዛቤል ጥንቁልና ከሎ እንታይ ደሓን ኣሎ ኢልዎ። ሓደ ሓለቓ ሰራዊት እኮ ራእይዎ። እቲ ናይ ኣዴኻ ጥንቁልና ናይ ኢዛቤል ክሳዕ ዘሎ እንታይ ደሓን ኣሎ ኢልዎ። ጠቢርና እዩ ኢሉ፣ ህደም፣ ህደም፣ ህደም። ነገስታት ካብ ቅድሚኡ ሃዲሞም። ራእይዎ፣ ነገስታት ካብ ቅድሚኦም ሃዲሞም። ውግእዎም ኢሉ ንክልቲኦም ነገስታት ወጊእዎም። ጠጠው ኣይበለን። ከይዱ፣ ከይዱ፣ ከይዱ ቀፂሉ። ብሰረገላ ቀፂሉ ናብ ኢዝራኤል በፂሑ። ኣብ ኢዝራኤል ምስ በፅሐ የሁ ከም ዝመፀ ኢዛቤል ምስ ሰምዐት ይብል። ራእይ፣ ራእይ፣ የሁ ከም ዝመፀ፣ ኢዛቤል እንታይ ገይራ? መንፈስ እዩ እኮ ኢለኩም እየ ኣነ እኮ። ምስ ሰምዐት ጨጉራ ተሰሪሓ፣ ኣዕንታ ተኳሒላ ብመስኮት ኮይና፣ "ኣታ ዘምሪ ቀታሊ ጎይትኡ፣ እንኳዕ ደሓን መጻኻ" ኢላቶ። ደሓን ዶ? እንታይ ኢልዋ መሲልኩም? "ምሳይ መን ኣሎ?" ኢሉ የሁ። ሰለስተ ስሉባት ድማ ብመስኮት ወፁ፣ ኣዝድፍዋ ኢልዎ። ኣዝደፍዋ። ደማ ናብ መንደቕ ተናጠረ። ብሰረገላ ረጊፅዋ ሓለፈ ይብል። ራእዩ፣ ራእዩ እቲ ቃል ኣምላክ ክፍፀም ከሎ ሪኢኹም? ንዘመናት ናይ ትውልዲ መርገም እኮ ሰባቢርዎ፣ በቃ ሰባቢርዎ። ናይ ትውልዲ መርገም ዝሰብሩ ክትስኦም ክብሪ ንእግዚኣብሔር። ንሃገር ንበረኸት ዝኾኑ፣ ንትውልዲ ንተስፋ ዝኾኑ እግዚኣብሔር ናይ ኣሽዓት መልሲ ክገብረኩም እዩ። እግዚኣብሔር ናይ ብዙሓት ምጽንናዕ ክገብረኩም እዩ። ፍሉይ ቅብኣት ናባኻ ክመጽእ እዩ። ሃሌሉያ። ዝቐጽለኩም በቃ ማንም ጠጠው ኣየብለኩም እዩ። ጠጠው ኣይትብልን ኢኻ። ኣሜን ዶ? ንኻልኦት ጠጠው ዘበሎም ንዓኻ ጠጠው ኣየብለካን። ንኻልኣት ዝኸለከሎም ንዓኻ ኣይከልከልካን እዩ። ረኣዩ፣ ክንደይ ከልኪላ እያ፣ ክንደይ ጠጠው ኣቢላ እያ። ሕጂ ግን ሓደ ዝተፈለየ ጀነሬሽን መፅዩ፣ ሓደ ዝተቐብአ ትውልዲ መፅዩ፣ ሕነ ዝፈዲ ወለዶ መፅዩ፣ ተስፋታት እግዚኣብሔር ዘፈጽም። ኣታ ታይምና ይብለካ ኣለኹ፣ ግዜና መፅዩ ይብለካ ኣለኹ። እግዚኣብሔር ብዘመን ንእስነትና ዝነገረና ዘበለ ዝፍጽመሉ ግዜ መፅዩ እዩ። Get ready። ተዳሎ። እግዚኣብሔር ተስፋታቱ ዝፍጽመሉ መፅዩ። ኣሜን። ናብቲ ቤት ምስ ኣተወሲ የሆ ኣብቲ ውሽጢ ኣትዩ፣ ኣታ ጓል ንጉስ እያ እሞ ኪዱ እስከ ቅበርዋ ኢልዎም። በቃ ቅበርዋ ጓል ንጉስ እያ ተበለስ ተወፁስ ኣኽላባት በሊዖማ ጸኒሖም። ኣይተቐብረትን። ኣኽላባት በሊዖማ ጸኒሖም። ደሓር ተመሊሶም ንየው ኣኽላባት በሊዖማ ኢሎሞ። ስማዕ ኢልዎ ነቲ ሓለቓ ሰራዊት ምስኡ ዝነበረ፣ ኣነን ንስኻን ደድሕሪ ኣክኣብ ክንከይድ ከለና ኢልዎ። እቲ ናይ ኣምላኽ ሰብ ኤልያስ ተስቢታዊ ኣብ ልዕሊኡ ንኢዛቤል ኣብ ቃዝራ ይዝራኤል ኣኽላባት ክበልዕዋ እዮም ክብል ከሎ ሰሚዕኻ ኢኻ ኢልዎ። ሰሚዕኻ ኢኻ ኢልዎ። ትንቢት ዘፈጽም ጀነሬሽን ክትስእ ከሎ ይረኣየኒ ኣሎ። ይረኣየኒ ኣሎ። ትንቢት ዘፈጽም ወለዶ ክትስእ ከሎ፣ ዝተቐብአ ወለዶ ክትስእ ከሎ፣ ኢድ እግዚኣብሔር ምስኡ ዝኾነ ወለዶ ክትስእ፣ ነገስታት ዘንቀጥቅጥ ወለዶ ክትስእ ከሎ ይረኣየኒ ኣሎ። ይረኣየኒ ኣሎ፣ ይረኣየኒ ኣሎ። ዝተቐብኡ ውፅእ፣ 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 ውፅእ ክብሉ ከለዉ ንሃገር ንትውልዲ ንበረኸት ዝኾኑ ናይ ዘመናት እርግማን ዝነቕሉ ሰባት። ጄማቶ ሳታያ ናሞ ታፓያ። ኣብ ዘለናዮ ተሲእና ኣእዳውና ኣልዒልና ክንጽሊ ኢና። Glorious Destiny Church.